ناي ጨጉሪ ምውዳእ ንብዙሓት ዘተሓሳስብ ብዙሓት እውን ንርእሶም ንኽጸልኡን ኮንፊደንስ እውን ንኽስእኑ ምኽንያት ዝኾነ እንትርአ ቀሊል ዝመስል ኮይኑ ግን ኣዝዩ ዘተሓሳስብ ጉዳይ እዩ። እሙወዳኣ ቀዲምና ብናይ ጨጉሪ ምውዳእ ምኽንያት እንፈልጦም ዓበይቲ ናይ ኩዕሶ እግሪ ተጻወትቲ ንጨጉሮም ኣትኪሎም ካልእ መልክዕ ድሕረ መሓዞም እዚኦም ከመን ክሳብ ምባል ዘብጽሑና 9 ናይ ኩዕሶ እግሪ ተጻወትቲ ከርእየኩም እየ። ክሳብ መፈጸምታ ዝመደብ ሓቢርኩም ንተጸኒሕኩም ዘይተጽበይዎም ተጻወትቲ እውን ከይተረፈ ብስንባደ ክትዕዘቡ ኢኹም። ናብዚ ቻናል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ፣ ላይክን ሸርን ብምባል ድማ ናብ ኩሉ ንኽባጻሕ ደገፍኩም ኣይፈለይን ክብል ፈቱ። ናብቲ መደብ ከብለኩም እቲ ታሽዓይ ሞ ሳላህ ካብቲ ግብፃዊ ንጉስ ንጀምር። ሳላህ ካብ ንፈልጦ ሰዓታት ሒዙ ዶግማዊ ናይ ጨጉሪ ስነ ስርዓት እዩ ነይርዎ። ዶግማዊ ናይ ጨጉሪ ስነ ስርዓት ማለት ናብ ኣፍሮ ዝመስል ናይ ጨጉሪ ስነ ስርዓት እዩ። ሳላህ ካብ ዓመት ናብ ዓመት ናይ ጨጉሪ መጠን ካብ ምንካይ ወፃእ ሙሉእ ንሙሉእ ደፊሩ ጨጉሩ እንትቆርጾ ወይ እውን ካልእ ዓይነት ስታይል እንትሕዝ ርኢና ኣይንፈልጥን ነርና። ናይ ሳላህ ጨጉሪ እውን ብዝበለጸ እናረገፈን እናወሓደ ኣብ ዝመጸሉ ሰዓት እውን ነቲ ዋሕዲ ክሽፍኖ ክብል ነቲ ጨጉሪ ከዕብዮ ጀመረ። ከምዚ ኢሉ እንከሎ እውን ማይ እንተሃርሞ ወይ እውን ጨጉሪ እንትሕጸቦ ኣዝዩ ክፍለጠሉ ዝገብር እዩ ነይሩ። ነዚ እተዓዘበ ሞ ሳላህ እውን ዝሓለፈ ናብቲ ናይ ሃገሩ ፀዋታ ኩዕሶ ኣብ እተጸዋዐሉ ሰዓት ንጨጉሪ ተቖሪጹ ናይ ጨጉሪ ምትካል ብምግባር ብዘይልሙድ መልክዕ ብምምጻእ ብዙሓት ክድነቑ ገይሩ እዩ። ኣብ እተቖርጸሉ ቅነ እውን ጨጉሪ ከም ሓድሽ እናወጸሉ ዝነበረ እንትኾን ኣብዚ ሕጂ ግን ሙሉእ ንሙሉእ በቑሉሉ ጨጉሪ ሙሉእ ኮይኑ ካልእ መልክዕ ንክህልዎ ገይሩ እዩ። እቲ ሻምናይ ኦባሜያንግ ካብ ጋና ተወልደ ኣብ ናይ ኣርሰናል ኩዕሶ እግሪ እናተጻወተ ዝጸንሐ ብዙሓት ብጨጉሪ እናተላገጹሉ ኢሉ እውን እንትሕጭጭሉ ንሱ ግን ዋላ ሓንቲ መልስን ከይሃበ ናይ ጨጉሪ ዋሕዲ መፍትሒ ንምግባር ጸሊም ቀለም እናተለኸየ ካብ ዓይኒ ንክኽወል እናጸዓረ ምርኣይ ናይ ቀረባ ግዜ ተዘክሮና እዩ። ዕድመ ነዚ ዘመን ዘምጽኦ ናይ ጨጉሪ ምትካል መሳርሒ ይግበሮ እሞ ንኦባሜያንግ ካብዚ ናብዚ ክሰጋገር ገይርዎ እዩ። ኦባሜያንግ እውን እቲ መልክዑ ኣብ ገጹ ንዝነበረ ኣብዚ ሕጂ ንዘሎ ብምርኣይ ጨጉሪ ክንደይ ናይ ዝኣክል መልክዕ ዝህብ ከም ዝኾነ ምርዳእ እከኣል እዩ። እቲ ሻውዓይ ማጋሊሽ መብዛሕትኹም ዋላ እኳ ተዘይገመትኩሞ ብራዚላዊ ዜጋ ዝኾነ ናይ ማእኸለ መስመር ተኸላኻሊ ጋብርኤል ማጋሊሽ ንጨጉሩ ልክዕ ኣብ ተቐዲሙ ይገልጸልኩም ከም ዝነበሩ ተጻወትቲ ካብ ምውሓድ ሓሊፉ ክስእኖ ቀሪቡ ናብ ዝነበረ ኣጋጣሚ ጓኒፍዎ እዩ። እዚ ብራዚላዊ ናይ ኣርሰናል ናይ ማእኸል ዓንዲ ዕቑ ኣብዚ ሕጂ ሰዓት ኣብ ዓለምና ኣለዉ ካብ ዝበሃሉ ተኸላኸልቲ ካብቶም ንፉዓት ውሽጢ ዝምደብ ምስ ሳሊባ ኣብ ዝገበሮ ምጽማድ ካብ እንግሊዝ ሓሊፉ ኣብ መላእ ዓለም መዘራረቢ ክኸውን ገይርዎ እዩ። እሞዳኣ ጋብርኤል ማጋሊሽ ናብ ፕሪምየር ሊግ ቅድሚ ምእታው ቅድም ኢሉ ጨጉሩ ኣዝዩ ናብ ምጥፋእ ገጽ ዘበለ እዩ ነይሩ። ማጋሊሽ እውን ኣብ 2020 ጨጉሩ ምስ ኣትከለ ነቲ ጨጉሩ ሙሉእ ንሙሉእ ተላጺዎ ኣብ ኩዕሶ ሜዳ ክሳብ ምጽዋት ዝበጽሓሎም ግዜታት ነይሮም እዮም። እሞዳኣ ሕጂ ተለዊጡ ካልእ መልክዕ ክሕዝ ገይርዎ እዩ። ጨጉሩ እውን ንጋብርኤል ሓድሽ መንነት ካብ ምሃቡን ብተወሳኺ ኮንፊደንስ ብምውሳኹ ኣብዚ ሕጂ ኣብ ፕሪምየር ካብ ዝርከቡ ተጻወትቲ እቲ ሓደ ኮኸብ ተጻወቲ ክኾን ክኢሉ እዩ። እቲ ሻድሻይ ሃሪኬን ልቢ ኢልኩም ኣስተውዒልኩሞ እንተኾይንኩም እንግሊዛዊ ናይ ሙኒክ ኮኸብ ሃሪኬን በብግዚኡ ካብቲ ነበሮ እናወሰኸ ብምምጽኡ ጨጉሩ ናብቲ ሕጂ ዘለዎ ክበጽሕ ገይርዎ እዩ። እሞዳኣ ናይ ቀደም ናይ ጨጉሪ ታሪኽ ሒዝዎ ዝነበረ ምስሊ እንትግለጽ ኣብ ቶተንሃም ክለብ ኣብ ዝነበረሎም ግዜታት ውሽጢ ጨጉሩ ብሕማቕ ኣጋጣሚ እናረገፈ ካብቲ ነበሮ መልክዕ ንኽልወጥ ዓብዪ እጃም ገይሩ እዩ። ንሱ እውን ነቲ ኩነታት ግዜ እንከይሃቦ ናብ ናይ ጨጉሪ በዓል ሙያተኛታት ብምኻድ ብኸምዚ ትርእይዎ ዘለኹም መልክዑ ጨጉሪ ክመልእ ክኢሉ እዩ። እሞዳኣ ሕጂ ንዘለዎ ኩነታት ተዓዚቡ ዋላ ሓደ ሰብ ብናይ ጨጉሪ ሕፅረት እናተሳቐየ ከም ዝጸንሐ ዝጠርጠረ የለን። እቲ ሓምሻይ ቲርስቴንግ ትሪስቴንግ ጨጉሩ ናብ መተሓሳሰቢ ደረጃ ካብ መብጽሑ ተላዕለ ብዙሓት ነቲ ናይ ጨጉሪ ስታይል ኣሚኖም ተቐቢሎም ኣብ ዝነበርሉ ሰዓት ትሪስቴንግ ኣብ ጨጉሩ ሓደ ውሳነ ውስን። ኣብዚ እውን ናብ ሃገረ ጀርመን ብምኻድ ንዶክተር ኣዘራሪቡ ንጨጉሩ ጽቡቕ ዝኾነ መፍትሒ የዳሉ። ትሪስቴንግ እውን ናብ ባርሳ ካብ ዝኣቱ ካብ 2014 ዓመተ ምህረታት ሒዙ ብዙሓት ሪከርድ ዝሰበረን ብዙሓት ብልጫ እውን ክወስድ ዝኸኣለ ክሳብ ሕጂ ግዜ ካብቲ ብቓዕቱ ፊሒት ከይበለ ዝጸንሐ ወዲ 32 ዓመት ተጻዋቲ እግሪ ኩዕሶ እዩ። ቴሪስቴንግ ነዚ ናይ ጨጉሪ ምትካል ድሕሪ ምግባሩ ድሕሪ ግዜታት ብብዙሓት ናይ ኩዕሶ እግሪ ተዓዘብቲ ባርሳ ሓድሽ ተጻዋቲ ኣፈሪማ ንክብሉ ክሳብ ዝበጽሕ መደነቒ ክኸውን ገይርዎ እዩ።
ትሪስቲንግ እውን በተሓድሽ ናይ ጨጉሪ ስታይሉ ኣብ ዕድሚኡ ብዙሓት ዕድመታት ነኪዩ ተመሊሱ መንእሰይ ኮይኑ ብምምጻእ ክረአ ቀጺሉ እዩ። እቲ ራብዓይ ሮብ ሆልዲንግ ናይ ቀደም ናይ ኣርሰናል ኣብዚ ሕጂ ናይ ክሪስታል ፓላስ ሰንትራል ብላክ ሮብ ሆልዲንግ ጨጉሩ ኣዝዩ ኣብ ዝወሓደሉ ግዜ ልዑል ዝኾነ መልክዑ ናይ ርእሰ ኮንፊደንሱ ነኪዩ ኣብ ጸገም ዝኣተወሎም ግዜታት ነይሮም እዮም። ሮብ ሆልዲንግ ናብ ዶክተር ኣምሪሑ ኣብቲ ድሕሪት ንዘሎ ናይ ጨጉሪ ክፋል 2006 ናይ ጨጉሪ ፍረታት ብምልዓል ናብቲ ቅድሚት ዝርከብ ናይ ጨጉሪ ክፋል ዘትከሎ እንትኾን ኣብዚ ሕጂ እቲ ናይ ጨጉሪ ኩነታት ተስተኻኺሉ ከምዚ ዝኣመሰለ መልክዕ ክህልዎ ገይሩ እዩ። እቲ ሳልሳይ ዋይነ ሩኒ ናይ እንግሊዛውያን ኢሉ እውን ናይ ዩናይትድ ኩርዓት ዝኾነ ንብዙሓት ሪከርድታት እውን ንከይስበር ገይሩ ኣርሒቑ ዝቐመጠ እዚ ዓብዪ ዋይነ ሩኒ መብዛሕትኦም ከም እትፈልጥዎ ኣብ ሓደ ቅነ ኣብቲ ሰዓት ሮኒ ወዲ 25 ዓመት ዝነበረ እንትኾን ጨጉሩ ረጊፉ ናብ ወዲ 30ታት ዕድመ መልክዕ ክሕዝ ገይርዎ ስለ ዝነበረ ናብ ዶኳተር ብምኻድ ኣብ 2 ዙር ናይ ጨጉሪ ምትካል ገይሩ ኣብዚ ሕጂ ንዘለዎ መልክዕ ክሕዝ ገይርዎ እዩ። ኣብዚ እውን እቲ ናይ ፈለማ ናይ ምትካል ስነ ስርዓት ኣብ 2011 እንተገብረ እንትኾን እቲ ካልኣዋይ ናይ ምትካል ስነ ስርዓት ድማ ኣብ 2013 ገይርዎ እዩ። እቲ ካልኣይ ዴቪድ ሲልቫ ስፓኒሻዊ ሚድፊልደር ዴቪድ ሲልቫ ኣብ 2010 ናብ ማን ሲቲ ብምኻድ ብዙሓት ዓበይቲ ውድድራት ኣካይዱ ኣብዚ ሕጂ ሰዓት ጫምኡ ዝተቐለ እንትኾን ሲልቫ ኣብ ንእስነት ዕድሚኡ ናይ ጨጉሪ ምትካል ብምግባር ሙሉእ ንሙሉእ ጨጉሩ ተላጽዩ ንንውሕ ዝበለ ግዜ ኣብ ሜዳ ውሽጢ ርኢናዩ ኢና። እሞ ደኣ ናይ ጨጉሪ ዕቤት ተስፋ ስለ ዝሃቦ ኣብዚ ሕጂ ልክዕ ከምቲ ናይ ንእስነት ግዝኡ ነዚ ዝመስል መልክዕ ክሕዝ ገይርዎ እዩ። እቲ ቀዳማይ ሪያን ጊግስ ኣብ ቁልዕነቱ ሙሉእ ጨጉሪ እንከለዎ ካብቶም ምልኩዓት ተፃወትቲ መንጎ እቲ ሓደ እዩ ነይሩ። እሞ ደኣ መዓልትታት እንትሓልፍ ምስ ጨጉሩ ንዝነበሮ መልክዕ ናብ መጠረሻ መገዲ እናኸደ እዩ ነይሩ። ነዚ ነገር ኣብቲ ሰዓት ሸለሊልዎ ዝነበረ እኳ እንተኾነ ብናይ ግዜ ከይዲ እናጎልዐ ዓብ ሰብዲ ክመስል ክገብሮ ጀመረ። ንዕኡ ሓዊሱ ብዙሓት ልቢ ኢሎም ዘስተውዕልዎ ኣብ 2003 ኣብ ኣንፊልድ ማይ እናወቕዐ ኣብ ዝነበረሉ መዓልቲ ምስ ሊቨርፑል ንዝነበሮም ፀዋታ 2 ጎል ኣብ ዘቑፀረሉ ዕለት እቲ ዝሃረመ ማይ ናይ ጨጉሩ ዋሕዲ ግልፂ ገይሩ ክረአ ገይርዎ እዩ። ካብዚ ንድሓሪ ነይሩ ንጨጉሩ መፍትሒ ክእልስ ጀመረ። ኣብዚ እውን ናብ ሓደ ናይ ጨጉሪ በዓል ሞያ መሓዝኡ ብምኻድ ጨጉሩ ንከብዝሓሉ ክሬማት፣ ሻምፖታት ኢሉ እውን መድሓኒት ይህቦ። ነዚ ተጠቂሙ እውን ናይ ጨጉሪ ኩነታት ንዓመታት ኣብቲ መድሓኒት ጻንሒት ምስ ገበረ ንሱ ተጠቂሙ እውን ንዓመታት ብናሃቱ ሓገዝ ጸኒሑ ኣብ 2009 ጨረር ቴራፒ ብምግባር እቶም ዝረገፉ ናይ ጨጉሪ ቦታታት ተራእዮም 5 ናይ ጨጉሪ ሲንግላት ካብ ድሕሪት ጨጉሪ ተላዒሉ ናብ ናይ ቅድሚት ናይ መንበስበስ ክፋል ክመጻሉ ኽኢሉ እዩ። ናይ ሎማዓንቲ መደብ ነዚ ይመስል ነይሩ። ናብ ቻነል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ ኢሉ እውን ላይክን ሼርን ብምባል ናብ ኩሉ ንኽባጻሕ ድጋፍኩም ኣይፈለየኒ።